ሰላም ተኸታተልቲ ሃርሞኒ ሚድያ مساكم زلغو أرسيما سولومنية نمكتالكم بخبر ندعدمكم سنة مكتال نبرت ستوكولم نجزئو أب قالع بوتاتات زلو محنبسي نخيحنبس أتنكغو እዚ ዝኾነሉ ምኽንያት ኣብ ዝናይ ክራማት ወቕቲ እቶም መሐንበሲ ቦታታት ብሰንኪ ዝናብ ናይ ምርሳሕ ተኽእሎታት ክህልዎም ስለ ዝኽእል ካብ ሎሚ ጀሚሩ ጥንቃቐ ንኽግበር ምምሕዳር ከተማ ስቶክሆልም ገሊጹ ክብል ንማዕከን ዜና ቴተ ኣቃሊሑ ንዝያደ ሓበሬታ በዚ ኣብ ታሕቲ ዘሎ መርበብ ሓበሬታ ምምሕዳር ስቶክሆልም ክትውከሱ ትኽእሉ هاجر جرمن أب أوان موائل مجزاتي أب لعلي ناميبياويان متنات عليت مفتساما بعلي تأمين الله بزد ما نزي تاريخاوي بسلا نمحواي جنزباوي حاجز كتقبر الله مخوانا قليز الله أب عسراك في الزمن جرمن كم حانتي اندستراويت هاجر أب أفريكا مجزاتي كتمغل أب اتنكسا أصلو زنبرت أوان أب دبوباويت معرب هاجر ناميبيا عسر تتات أشحات حزبي هيرورون نامان مغتالا زذكر مينستر قدات وزاي جرمن هيكو ماس نزي مغتلتي مزنات عليت ويدما جينوسايد كبل قليت ورلو جزاء حيلي جرمن ريتومن مريتومن مسوسودلوم حزبي هيرورون نامان دحرز قبروه حزباوي تقاومو اتي جاملة مغتلتي أبشحن 904 كم زجمرة سندات تاريخ يملكتو جرمن نايزي جيغا ملوء مورالاون تاريخون حلفنت وسيد الله نولدو زوم زيصنتو عليت دما بعلي يغريتات حتتيلو نسو بموسخ جرمن زوم قدايات زحلفو زسكحكح سكيات أفلطو تهبولو الله بزد ما 1.1 بليون يورو زقمت ناي لمعت بروغرام أب ناميبيا كنسالتنا إلو እዚ ኣብ ውሽጢ 30 ዓመታት ዝወሃብ ገንዘብ ኣብ ትሕቲ ቅርጽን ኣገልግሎት ጥዕናን ሕብረተሰብን ናሚብያ ዘርብሑ ናይ ስልጠና ኣገልግሎት ክውዕል እዩ ኢሉ እንተኾነ ገለ ያታውያን መራሕቲ ነዚ ውዕል ከም እተቃወሙ መንግስታዊ ጋዜጣ ኒው ኤራ ሓቢራ እዚ 5 ዓመታት ዝወሰደ ዝርርብ ሎሚ ዓርቢ እተበጽሐ ስምምዕ ነቲ ካብ 1884 ክሳብ 1915 ብመግዛእታዊ ሓይሊ ጀርመን ኣብ ልዕሊ ናሚብያውያን እተፈጸመ ዝተሰርዐ ህልቂት ተባሂሉ ዝጽዋዕ ዝነበረ ምጽናት ዓሌት ኣፍልጦ ብምሃብን ናይ ልምዓት ፕሮግራም ብህንጻጽን ተዛዚሙሎ እዚ ጃምላዊ ህልቂት ኣብ መንጎ መንግስትታት ናሚብያን ጀርመንን ዝጸንሐ ዝምድና ንብዙሕ ዓመታት ሓሊኽዎ ምጽንሑ ዝፍለጥ እዩ በመሰረት ውድብ ሕቡራት ሃገራት ምጽናት ዓሌት ዝተፈላለዩ ተግባራት ዘጠቓለለ ኮይኑ ንሓደ ህዝቢ ብጃምላ ምቕታል ንሓደ ብሄር ዓሌት ወይ ሃይማኖታዊ ጉጅለ ብሙሉእ ወይ ብኸፊል ክትዕንዎ ብምንቓድ ዝፍጸም ተግባር ብምባል እዩ ዝገልጾ ባሽር አልአሳድ ንራብዓይ ግዚኡ ፕሬዝደንት እተሃገር ንምዃን ዘኽእሎ ፕሬዝደንታዊ ምርጫ ከም እተዓወተ ተገሊጹ ኣፈኛ ባይቶ ሶርያ ሐሙዳ ሳባቅ ብቐጥታ ኣብ ዝተመሓላለፈ ምድላው ኣሳድ ብ95.1 ሚእታዊት ምዕዋቱ ገሊጻ ኣላ ካብ ጠቕላላ ህዝቢ ሶርያ 78.6 ሚእታዊት ኣብዚ ምርጫ ምስታፉ ሐሙዳ ወሲኻ ገሊጻ بمسارة زحبريتا موادادرتو عبد الله صالومن محمد مارين بتخطتالي 1.5 ميتاويت كم اون 3.3 ميتاويت دمتي رغبو مالو تقاومت أساد إذ مرجع علغو زمولويو بمبال نتيجو مولو بربع كارد أب صندوق مرجع زتوى أساد معرباوين زبولون تبلو كجج كم زيبلو مقلاتو BBC حبير الله زمرجة أبتي سوريا اتقاطعوا كبابيتات أب وጻእ ድማ ኣብ ኤምባሲታት እዩ ተኻይዱ ኣብታ ብተቃውምቲ ተታሒዛ ትርከብ ከተማ ኢድሊብ ነዚ ውጽኢት ምርጫ ብምቁዋም ናይ ተቃውሞ ሰልፊ ተገይሩሎ ኣፈኛ ኮሚሽን ዘተ ሶርያ ያሕያ አልዓሪድ እዚ ምርጫ ውጽኢቱን ኣሳድ ኣብ ልዕሊ ህዝቢ ሶርያ ዘለዎ ንዕቀት ዘርእዩ ክብል ተቃውሙ ገሊጹ በዘካዚ ሚኒስትራት ጉዳያት ወጻኢ ፈረንሳ ጀርመን ጣልያን ብሪጣንያን ኣሜሪካን ነዚ ምርጫ ናጻን ርትዓውን ኣይኮነን በዚ ድማ ዘይሕጋዊ እዩ ክብሉ ከም ዝነጸግዎ ተፈሊጡ 55 ዝዕድሚኡ ኣሳድ ካብ 2000 ጀሚሩ ን21 ዓመታት ነታ ሃገር ክመርሕ ጸኒሕሎ
ሶርያ ንዝሓለፈ 10 ዓመታት ዝተኻየደ ውግእ ሕድሕድ 388,000 ሰባት ምሟቶም ክሳብ 6 ሚልዮን ዝበጽሑ ድማ ንስደት ከም እተቓልዑን ዝፍለጥ እዩ። ፕሬዝደንት ጆ ባይደን ኣብ ትግራይ ምቑራጽ ተኽሲ ክግበር ሓቲቱ። ንሱ ኣብ ትግራይ ዝግበር ዘሎ ገዚፍ ግፍዕን ምግሃዝ ሰብኣዊ መሰላትን ደው ክብል እውን ኣተሓሳሲቡ። ኣብዚ 7ይ ወርሑ ሒዙ ዘሎ ኩናት ትግራይ ኣሽሓት ሰላማውያን ሰባት ከም እተቐትሉን ብሚልዮናት ዝቑጸሩ ሰባት ካብ መርበቶም ከም እተመዛናበሉን ጸብጻባት የመልክቱ። ብዘይካዚ ኣብ ትግራይ ብርቱዕ ጥሜት ክኽሰት ከም ዝኽእል ኣጠንቂቑ ኣሎ። ኣብ ዝመጽእ ዘሎ 2 ኣዋርሕ ረድኤት ዝውስኸሉን ዝብጽሓሉን ኩነታት እንተዘይኣውሒስና ዘሰክፍ ጥሜት ክኽሰት ይኽእል እዩ ዝብል ሓበሬታ ናይ ባይቶ ጸጥታ ውድብ ሕቡራት ሃገራት ምብጽሑ ኣገልግሎት ዜና AFP ሓቢሩ ኣሎ። ኣብ ትግራይ 900ዊት ኣዝመራ ብሰራዊት ኤርትራን ኣምሓራን ከም እተቓጸለን ከም እተዘምተን ዘመልከት ሓበሬታ ብዘይካዚ 80ዊት ጥሪት ትግራይ ክቕተላን ክዝመታን ከም እተገብረ ገሊጹ ኣሎ። ፕሬዝደንት ፈረንሳ ኢማኑኤል ማክሮን ነቲ ኣብ 1994 ኣብ ልዕሊ ዓሌት ቱቲስ ሩዋንዳ ዝተፈጸመ ጃምላዊ ህልቂት ኣመልኪቱ ንሩዋንዳ ይቕሬታ ሓቲቱ። ኣብዚ ጃምላዊ ህልቂት ክሳብ 8,000 ዓሌት ቱቲስ ብዓሌት ሁቱ ከም እተቐትሉ ዝፍለጥ እዩ። ማክሮን ኣብ ቤተ መዘክር ጃምላዊ ህልቂት ከተማ ኪጋሊ ምብጻሕ ኣብ ዝፍጽመሉ ዝነበረ እዋን ፈረንሳ ኣብ ሩዋንዳ ጃምላዊ ህልቂት ክፍጽም ከም ዝኽእል ዝመጽእ ዝነበረ መጠንቀቕታ ሸለል ምባላ ኣብ ክንዲ ነቲ ኣብ ባይቶ ዘሎ ኩነታት ምርምር ስቕታ ምምራጻ ግቡእ ከም ዘይነበረ ገሊጹ። እንተኾነ ግና ፈረንሳ ኣብ ጃምላዊ ህልቂት ተሓባባሪት ኣይነበረትን ኢሉ። ፕሬዝደንት ሩዋንዳ ፓል ካጋሜ ብወገኑ እዚ ቃላት ብዙሕ ትብዓት ዝሓትት ብምዃኑ ካብ ይቕሬታ ምሕታት ንላዕሊ ዋጋ ዝወሃቦ እዩ ኢሉ ኣሎ። ካብ ዕለት 31 ግንቦት ጀሚሮም ካብ ሃገራት ኖርዲክ ዝመጹ ገያሾ ናብ ሽወደን ክኣትዉ ፍቓድ ክኸውን ምዃኑ ሚኒስተር ውሽጣዊ ጉዳያት ሽወደን ሚካኤል ዳንበሪ ገሊጹ ክብል ማዕከን ዜና ቴቴ ኣቃሊሑ። ይኹን እምበር እዚ ውሳነ ብወገን ሽወደን ጥራይ ዝተመሓላለፈ ኮይኑ ብዛዕባ እዚ ጉዳይ ኣመልኪተን ዝተረፈ ኣባላት ኖርዲክ ዝኾነ ሃገራት ዴንማርክ፣ ፊንላንድ፣ ኖርዌይን ኣይስላንድን ዝሃቦ ሓበሬታ ከም ዘየለ ዝገለጸ ዳንበሪ እተን ዝተረፈ ሃገራት ተመሳሳሊ ውሳነ ንኸመሓላልፋ ተስፍኡ ገሊጹ። እቶም ካብዘን ሃገራት ዝመጹ ገያሾ ምስክር ኣሉታዊ ውጽኢት መርመራ ኮቪድ-19 ምርኣይ ኣየድልየኩምን እዩ ክብል ዳንበሪ ሓቢሩ። ክቡራት ተኸታተልቲ ሃርሞኒ ሜድያ ምሳኹም ዝጸናሕኩ ኣርሴማ ሰሎሞን እየ። ክሳብ ዝመጽእ ዘሎ ሰሉስ ዘራኽበና ደሓንቀኒ እዩ።